كابناي زمت كوينات كتدحنو ملكعኛ ኮይና ዝተወለደት ለስላሳ ሰቴም አይኮነን ወሊዶማ ግን ከምታ ትገብራ ዘለኻ ዝገብር ውላድ ይሃብካሞ እንታይ ትገብር ከም ዝነበርካ ዘዘኻኽረካ ውላድ ይሃብካ ማለት እዩ ውላድ ማለት ናይ ወለዱ ንብዓት ዝሕብስ ማለት እዩ መሰረተ ህይወት ማርያ ወጥንተ መድኃኒት ዘብቀዲሙ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን አሜን ሎለ ባህሪ እግዚአብሔር አምላክና ከም ኃጢአትና ብዝሓት ከም ሰውነትና ክፋት እንተ ይኮነስ ኃጢአትና ከይተቆጻጸረ መዓልትናን ለይትናን ባሪኹ ቀዲሱ ናብ ዝዕለት እዚ ከምኡውን ናብ ዚ ዓመት እዚ ዘብጽሕና ዝተኸበረን ዝተመስገነን ይኹን በሐድሽ መደብ በሐድሽ ፕሮግራም በሐድሽ መርሃ ግብሪ መጽየኩም ኣለኹ እቲ መርሃ ግብሪ ድማ እንታይ እዩ ወለዶ ናበይ ብዝብል መሪሕ ቃል ናይ እግዚአብሔር ቃል እንማሃረሉ ወለዶ ናበይ እዩ ዝኸይድ ዘሎ ናበይ ኢና ንኸይድ ዘለና ብፍላይ በዚ ግዜ እዚ ብጣዕሚ አሸጋሪ ግዜ ስለ ዝኾነ ናበይ ኢና ንኸይድ ዘለና እንታይ ኢና ንገብር ዘለና ብሓቂ ኣለና ዲና ወይስ እናሃለና ብድውልና ሞይትና ኢና ዘለና ብህይወት ኣለና ንብል ኢና ነገር ግን ብህይወት ኣለና ዶ ኣብ ሃይማኖት ኣለና ክርስቲያን ኢና ንብል ኢና ነገር ግን ብክርስትና ህይወት ኣለና ዶ ስለዚ ወለዶ ናበይ ዝኸይድ ዘሎ ኣበይ ኢና ዘለና ዝብል ናይ ርእስና መሪሕ ቃል ጌርና ከም እግዚአብሔር ፈቃድ ኣብ መጽሐፍ ቅዱስ ብህያው እግዚአብሔር በተህያው ቃሉ ዝተነግሩ ከምኡውን እቲ ንኹሉ ኣምልኡና ስፊሕን ዝገል ምስጢርን ጦብን ዝገለጽ እግዚአብሔር አምላክ ገሊጽሎም ትንቢት ዝተናገሩ ምኽርን ተግሳጽን ዘጸሓፉ ከምኡውን ኣቦታትና ሐዋርያት ዘጸሓፍዎ ናይ ነቢያትን ናይ ሐዋርያትን ናይ ኣቦታትና ሊቃውንትን ናይ ኣቦታትና ህይወትን መሰረት ብምግባር ኢና ክንመሃር ማለት እዩ እግዚአብሔር አምላክና እቲ ወለዶ ናበይ እዩ ዝኸይድ ዘሎ ዝብል መሪሕ ቃል ዝጀመርናዮ ንሕና ክንጥቀመሉ ንሕና ህይወትና ከነስተኻኽለሉ እቲ ወለዶ ኩሉ ናብ እግዚአብሔር ዝምለሰሉ ንኽኸውን በዚ ቃል እዚ ኣምልኡና ስፊሕን ክምህረና ንኽግስጸናን ቅዱስ ፈቃዱ ይኹነልና ወለዶ ናበይ ዝብል ከልዕል እንከለኹ ናይ መጀመርያ ሕቶ እንታይ እዩ ወለዶ ናበይ ይኸይደሎ ቅድሚ ምባልና እቲ ወለዶ ናብ ዘይኮነ ንኽኸይድ ናብ ዝኾነ ንኽኸይድ ናፍቲ እግዚአብሔር ዘይፈትዎ ዝኸይድ ዘሎ ናፍቲ እግዚአብሔር ዝፈትዎ ንኽኸይድከ እንታይ የድሊ ካብ ምንታይ እዩ ዝለዓል እንተኢልና ናይ መጀመርያ ውፅኢት እትወላድ ንሱ ብኸመይ ይውለድ ጥዑይ ውላድ ብኸመይ እዩ ዝውለድ ናብ እግዚአብሔር ዝኸይድን ናብ ዓለም ዝኸይድን ንዓለም ዝኽተልን ንእግዚአብሔር ዝኽተልን እግሩ ናብ ቤተ ክርስቲያን ዝስጉምን እግሩ ናብ ጭፈራ ዝስጉምን ኢዱ ናብ እግዚአብሔር ዝዝርግሕን ኢዱ ንምጥቃዕ ንምንጭብጫብ ንዘፈን ንጭብጨባ ዝዝርግሕን ኢዱ ናብ እግዚአብሔር ቀሪቡ ንምጽዋት ዝዝርግሕን ኢዱ ናብ ስርቂ ዝዝርግሕን ዓይኑ ንእግዚአብሔር ዝሪኤሉን ከምኡውን ንመጽሐፍ ቅዱስ ዝሪኤሉን ንመጽሐፍ ቅዱስ ዘንበሉን ከምኡውን ንኻልእ ሕማቕ ትምኒታት ዝሪኤሉን ንኻልእ ዓለማዊ ነገራት ዝምዝነሉን ዓይኒ ብደንብ ገይሩ ፈሊ ንኽፈልጥ እቲ እዝኑ እቲ ዓይኑ እቲ ኩሉ ሕዋሳት ከመይ ገይሩ ከመሓድሮ ከም ዘለዎ ናይ እግዚአብሔር ሕጊ ተኸቲሉ ንኽኸይድ ናብ እግዚአብሔር ክቐርብ ዓለም ከይተሸንፎ ብዓለም ንኸይታለል ትኽክለኛ መንገዲ ሒዙ ንኽኸይድ ናይ መጀመርያ ውፅኢት ካብ ወለዲ ዝምንጩ ውፅኢት ኣሎ እቲ ውፅኢት ንሱ ድማ ናይ መጀመርያ ሕቶ እንታይ እዩ ክኸውን ዝግባእ ጥዑይ ውላድ ብኸመይ ይውለድ እዩ ኣብዚ ግዜ እዚ ብፍላይ ምስ ሳይንስ ዝተተሓዘ ምስ ምዕባለ ዝተተሓዘ ምስ ቴክኖሎጂ ዝተተሓዘ እንታይ ኣሎ ጽቡቕ ውላድ ዝውለድ እስኪ እቲ ሓራስ ጽቡቕ ምግቢ ትበልዕ እንተ ነይራ እቲ ሓራስ ይቅርታ እታ ጽንስቲ ማለት እዩ እታ ጽንስቲ ጽቡቕ ምግቢ ትበልዕ እንተ ነይራ ለስላሳ ማይ ሃይላንድ ዝተፈላለዩ ጥዑማት ምግብታት ትበልዕ እንተ ነይራ እዩ ጽቡቕ ውላድ ዝውለድ መልክዐኛ ውላድ ለባም ውላድ ዝውለድ ገይሮም ኢሎም ዝሓስቡ ኣለዉ ነገር ግን ኣብዚ ግዜ እዚ ብጽቡቕ ምግቢ ከምኡውን ብጽቡቕ ዝኾነ መስተ
ጽቡቕ ውላድ ዝውለድ ተዝኸውን ነይሩ ኣብዚ ግዜ እዚ ብዙሓት ቅዱሳን ምፈረዩ ነይሮም ብዙሓት ቅዱሳን ምፈረና ነርና ነገር ግን ካብ ሓጢኣት ስንኳን ንእግዚአብሔር ስንኳን ንወለዱ ንነፍሱ ዘይሓስብ ውላድ ዝፈርየሉ ዘሎ ግዜ ንርእሱ ኣበይ ያሎ ዘይፈልጥ ግዜ በፅሕና ዘለና እዚ ሕግዚ ብምኽታልና እዩ ወይ ድማ እዛ ረኣያ እዚ ብምቕራጽ ኣብ ኣእምሮና ስለ ዝተቐረጸ እዩ ስለዚ ጽቡቕ ውላድ ብኸመይ ይርከብ እንተኢልና ጽቡቕ ውላድ ዝርከብ ብጾም ብጸሎት ብምስጋና ብምምራር ዘይኮነስ ብምስጋና ብምብላዕ ዘይኮነስ ብጾም ከምኡውን ብጸሎት እዩ ብምስታይ ዘይኮነ ብጾም እዩ ከም ድላይካ ስጋኻ ግዚፍካ ከብድኻ ኣግፊሕካ ዘይኮነስ ሰውነትካ ቆጢብካ ሰውነትካ ወሲንካ ብስግደት ብጾም ዝተወሰነ ሰውነት እንድሕር ኮይኑ እዩ ናይዚ መርኣያና ናይዚ መምሃሪና ዝኾነ ድማ ናይ ቅዱሳን ኢያቄምን ቅድስት ሐናን ናይ ቅዱስ ኢያቄምን ቅድስት ሐናን ከም ማለት እውን ናይ ኣዴና ቅድስተ ቅዱሳን ድንግል ማርያም ወለዲ ህይወት እዩ እቲ ህይወት ከመይ እንተልናዮ ኣብ ዓለም ፍሉይ መልክዕ ዘለዋ መልክዓ ኣምላክ ዝተባሃለት ከምኡውን መልክዕን ደመግባትን ኩሉ ነገር ኣተሓባቢራ ዝሓዘት ምክንያቱ ቀይሕ ኮይኑ ዘይስሕብ መልክዕ ዘለዎ ኣሎ ጸልም ኮይኑ ሰሓባይ መልክዕ ዘለዎ ክህሊ ይኽእል ደመግባት ኣለዎ ድማ መሊስ ድማ ወይ ቀይሕ ይኸውን ወይ ጸሊም ይኸውን ማለት እዩ ድንግል ማርያም ኣዴና ግን ኩሉ መልክዕ ምስ ደመግባት ወይ ድማ ምስ ሰሓብነት ምስ ኩሉ ነገር ዘተሓባበረት ንሱ ጥራሕ ኣይኮነን ሕሊናኣ ጽሩይ ኣእምሮኣ ጽሩይ ልቡናኣ ጽሩይ ድንግል በውስጥ ድንግል በኣፋ ብውሽጥን ብደገን ድንግል ወትረ ድንግል ማርያም ንጽህናኣሲ ምስ መላእክት ክወዳደር ዘይክእል ልዕሊ መላእክት ካብ ናይ መላእክትን ካብ ናይ ሱራፌል ካብ ናይ ኪሩቤል ንጽህና ዝበለጸ ኩሉ ነገራሲ ካብ ፍጡራን ንላዕሊ ዝኾነ ኣብ ቅድሚ እግዚአብሔር ብኩሉ ብመልክዕ ይኹን ብተግባራ ይኹን ብስራሕ ይኹን ኣብ ቅድሚ እግዚአብሔር ፍልይቲ ኮይና ዝተረኸበት ድንግል ማርያም ድንግል ማርያም ብኸመይ ተወሊዳ መልክዐኛ ኮይና ዝተወለደት ለስላሳ ሰትየም ኣይኮነን ወሊዶማ ኩሉ ደመግባት መልክዕ ኣተሓቢራ ዝሓዘት ብምብላዕ ብምስታይ ብምጭፋር ወይ ድማ ኣብ ዝደለይዎ ከም ዝደለይዎ ብዝፈጸምዎ ኣይኮነን ናይ ድንግል ማርያም ጽንሲ ከምቲ ቅዱስ ኣባ ሕርያቆስ ዘረድአና ናይ ካልኦት ጽንሲ እናፌዙ እናቀለዱ እናተሳለቁ እናቃለሉ እናተጫወቱ ዝገብርዎ እዩ ናትክ ግን ብንጽህና እዩ ናትክ ግን ብጾምን ብጸሎትን እዩ ናትክ ጽንሲ ግን ብስግደትን ናብ እግዚአብሔር ብምልማንን ብምምስጋንን እዩ ኢሉ ኣባ ሕርያቆስ ኣብ ቅዳሴ ማርያም ከም ዘመስገና ናይ ድንግል ማርያም ጽንሲ ቅዱስ ኢያቄምን ቅድስት ሐናን ንድንግል ማርያም ክጸንሱ ብጾምን ብጸሎትን እዮም ተወሲኖም ዝነብሩ ነይሮም ንእግዚአብሔር እዮም ዘመስግኑ ነይሮም ርእሶም እዮም ዝወቕሱ ነይሮም ንእግዚአብሔር ይወቕሱ ነይሮም ሓጢያቶም ይዝረአዮም ነይሩ እግዚአብሔር ዝኸለኦም ኣይኮነን ዝረአዮም ነይሩ ምክንያቱ ንእግዚአብሔር ከልኢኒ ውላድ ከልኢኒ ከምዚ ዘይሃበኒ ኢልካ ምምራር ንዓርሱ ሓጢያት ስለ ዝኾነ ስለዚ ድንግል ማርያም እተኣክል ዓለም ዘይወዳደራ ኣብ ዓለም ከምኣ ዝበለ ዘይተላዕለ ልዕሊ ፍጡራን ትሕቲ ፈጣሪ ዝኾነት ንፍቁር ወዳ ጎይታ ኢየሱስ ክርስቶስ እትመስል ጎይታና መድሓኒና ኢየሱስ ክርስቶስ እውን ምስተወለደ ካብ ድንግል ማርያም ምስተወለደ ናይ ኣዲኡ መልክዕ እዩ ሒዙ ናይ ኣዲኡ መልክዕ ምክንያቱ ንሳ ንመን ትመስል እያ መልክዓ ኣምላክ ስለ ዝተባሃለት ሕዚ እውን ጎይታና መድሓኒና ኢየሱስ ክርስቶስ ብክበበ ተስቢት ኣብዚ ምድሪ እዚ 5 ባህርያት ማለት እውን 4 ባህርያተ ስጋን ባህርየ ነፍስን ገንዘብ ምስ ገበረ እዞም 7 ባህርያት ናይ ደቂ ሰባት ዘለው ገንዘብ ምስ ገበረ ምስ ተዋሃደ ፍጹም መልክዕ ናይ ድንግል ማርያም ይሒዙ ምክንያቱ ድንግል ማርያም ብኩሉ እንታይ እያ ምልእቲ እያ ምልእተ ጸጋ እያ ምልእተ ጸጋ ዝተባሃለት እውን بملكع طرح زي كونس بقدسنان بنصهنان بخلو بهافتني بأمرو እዩ
بنصهنا بكل إيمان سلازي ملكعنا ولاد زولد ملكعنا هسان زركب بمبلع بمستاي يكونن كم أنت زخون نيرو ندنجن ماريم زودادر أو زلوا مجزية مثل على نيرو كله وده هفتام كله صبق مخانا نيرو اتخال أيون بفلاي أو حدار جزية نسب حدار بتعمي زي تنقو سب حدار بزح جزية كم قل جيرم زرقوا نجار الله أنت أيون السون سب كل دنكلوس مجمري حدار كمسرد نكلون نحدار دي زصلي زبل الرأي زلو سبالله حدار كند حدار صلو زليو عينت نهيوت ጉዳይ ግን የለን ምክንያቱም ሙሉ ህይወትና አፍተ حدار ንሱ ዝተወሰነ ስለዝኾነ እቲ ህይወትና ንኸይበላሾ እታ ሙሉ ህይወትና ምሳና ተሕልፎ ጓል ወይ ድማ ምሳኺ ዘሕልፎ ወዲ ክትጽሊ ንእግዚአብሔር ክትጥይቅ የድሊ ክንጥይቅ ይግባእ ማለት ከምውን ድሕራ ኣብ ሓዳር ውሽጥ ድማ እንታይ ኣሎ ሰብኣይን ሰበይትን ድሕሪ ሩካብየ ጸሎት ዘድሊ ኮይኑ ዘይረአዮም ሰባት ኣለዉ ወይ ከም ዝርክሳት ገይሮም ዝቆጽሩውን ኣለዉ ከምውን እቲ ጽቡቕ ውላድሲ ብጸሎት ከም ዝርከብ ሩካብየ ፈጺምካ ስቂልካ ቀሊልካ ኣፊዝካ ወይ ድማ ድሌታትካ ፈጺምካ ጥራሕ ምኻድ ጥራሕ ገይሩ ዝርድኦም ሰባት ኣለዉ ነገር ግን ቅዱስ ጳውሎስ ኣብ ናይ ዕብራውያን መልእክቱ ምዕራፍ 13 እቶም ብንጽህና ሕግን ምፍጻም በእግዚአብሔር ዘአዘዞ መሰረት ዝኸዱ ወለዲ ወይ ድማ ሰብ ሓዳር እቲ ሩካቢኦም እንታዩ ንጹህ እዩ ወለምስካቦምኒ አልወጡ ስእበት ነቲ ሩካቢኦም ድማ ኃጢአት አይባሃልን ዝሙት አይባሃልን ስለዚህ ብዙሙት ስለዘይኮነ ወይ ድማ ኃጢአት ስለዘይኮነ በሕግ ናይ እግዚአብሔር በቲ ንአዳምን ሔዋንን ብዙህ ወተባዙ ወምልእዋ ለምድር በዚህኩም ተባዚህኩም ንምድር ምልእዋ ብዝብል ናይ በረከት ስጋዊ በረከት መሰረት ተኸትሎም ናይ እግዚአብሔር ሕጊ ፈጸምቱ ስለዝኾኑ እቶም ብሕጊ ዝገበሩ እየዝብል ዘሎ እቶም ብሕጊ ዝፈጸሙ እዚአቶም አፍቲ ሩካብ ዝፈጸሙሉ ሰዓት ቀጥታ ተሓጽቦም ናብ ጸሎት ክልዓለሎም ይብል ፍታ ነገስት ማቲ ንምንታይሲ እቲ ዝተጸነስ እቲ ዝጽነስ ውላድ ንእግዚአብሔር ዘኽብር ንወለዱ ዘኽብር መልክዑ አካሉ ሁሉ ምሉእ ንክኸውን ምክንያቱ በኃጢአት ምክንያት አካሉ ጎደሎ ኮይኑ ዝውለዱን ስለዘሎ ዋላ እኳ ናይ ወለድ ኃጢአት ናብ ሲኦል ዘእቱ እንተዘይኮነ ኣብ ሐዲስ ኪዳን አሎ ግን ብተአምር ምናልባት ቤተሰብ ኮይኖም እንድሕር ወሊዶሞ እንድሕር እቲ መውሶኦም ብሸውዓተ ዝተወሰነ እንድሕር ዘይኮይኑ ወይ ድማ ካብ ሕጊ ዝወፀ እንድሕር ኮይኑ ማለት እውን ቤተሰብ እናሃለው እንድሕር እቲ መውሶ ፈጺሞሞ ወይ ጾም አፍሪሶም ሕጊ አፍሪሶም በዓላት አፍሪሶም ከምውን ሕርሲ ወርሓው ጽግያት ኣብ ዘለዎ ግዜ ነዚ ኩሉ ዘአፍሪሶም እንድሕር እቲ ሩካብ ፈጺሞሞ ንተአምር እቲ ውላድ አካለ ጎደሎ ኮይኑ ክውለድ ይኽእል እዩ ወይ ምራእስ ተሰአኖ ወይ እግሩ ዝሰአነ ወይ ኢድ ዘይብሉ ወይ ድማ ልምሾ ኮይኑ ክውለድ ይኽእል እዩ ስለዚ ኣብ ሩካብ ግዜ ብንጽህና ክኸውን ኣለዎ ካብ መጀመርያ እቲ ሓዳር እውን በቲ ሕጊ እግዚአብሔር ዝፈቅዶ ክኸውን ኣለዎ ከምውን ኣብቲ ሩካብ ግዜ ኩሉ ብፍቃድ እግዚአብሔር ክኸውን ከሎ ብፍላይ ድማ ይተሓጽዮም የመስግኑ ይጸልዩ ዝብል ዘሎ ፍታ ነገስ ንምንታይ እዩ ምእንታን እቲ ዝተጸነሰ ውላድ ጥዑ ኮይኑ ክውለድ ብስጋን ብነፍስን ንእግዚአብሔር ዘመስግነሉ ሙሉእ ሕዋሳት ሒዙ ንእግዚአብሔርና መስገነ ድማ ኩሉ ግዜ ህይወቱ ምስ እግዚአብሔር ዝነብር ብሩኽ ውላድ ንኽወሃበሎም ቅዱሳን ኢያቄምን ሃናን መጀመርያ ንእግዚአብሔር ዝለመንዎውን እንታይ ነይሩ ንእግዚአብሔር መጽዋዕ ዝኣተውዎውን ሓደ ውላድ ሃበና ስምና ዘጽውዕ ሓደ ውላድ ሃበና ንዓኻ ዘመስግን ሓደ ውላድ ሃበና ንዓኻ ዘገልግል ሓደ ውላድ ሃበና ንሽምካ ዝምስክር ንዓና እውን ንምዓትና ዝሕብስ እዮም ዝብሉ ነይሮም ስለዚ ውላድ ማለት ትርጉሙ ንሽሙ
ውላድ ተዋሂሉ ስቆይሉ ተወሊዱ ዝነብር ዘይኮነ ወይ ከም ተፈጥራዊ ሕጊ ተወሊዱ ከም ሰመጠን ተወሊዱ ዝነብር ዘይኮነሲ ናይ ወለዱ ሽም እናፀውዐ እናዘከረ እና ተስካር እናውፀ እናፈትሐ ዝነብር እዩ ውላድ ማለት ንእግዚአብሔር ዘመስግን ተተካይ ወለዶ ማለት እዩ ውላድ ማለት ንደቁ ንቀጻላይ ወለዶ ዘመሓላልፍ ተተካይ ማለት እዩ ውላድ ማለት ናይ ወለዱ ንብዓት ዝሕብስ ማለት እዩ ውላድ ማለት ከምታ ቦታትና ጸኒሖም ብኢድ ይለዓልዎ ዝብልዎ ምስላ ሰብ ክሽምግልን ከሎ ብኢድ ናይ ወዱ ይዝልዓል ሄዋን ንአዳም ዝተዋሃበትሉ ምኽንያት ናይ መጀመርያ ዓላማ እውን ወይ ድማ ሄዋን ንአዳም ካልኦይቱ ኮይና ዝተዋሃበት ምኽንያት እንታይ እዩ ክትረድኦ ንግበር ሎቱ ቢፀ ዘትረድኦ እንታይ ማለት እዩ ውላድ ሂባ እትረድኦ መጀመርያ ካብ ሓፀ ዝሙት ካብ ናይ ዝሙት ኩናት ከተድሕኖ እቲ ካልኣይ ድማ ውላድ ሂባ ውላድ ወሊዳትሉ ክሽምግል እንከሎ ኣብ ስራሕ ግዜ ክሓምም እንከሎ ዝራድኦ ዘላዕሎ ዝሕግዞ ውላድ ክትህቦ እዩ ንሄዋን ናይ አዳም ንአዳም ካልእቲ ኮይና እትራድኦ ዝሃብዎ ማለት እዩ እዚ ማለት ግን መደበኛ ፍጥረት አይኮነትን ማለት አይኮነን እግዚአብሔር ረዳእዮ እዩ ይብል ቅዱስ ዳዊት እግዚአብሔር መደበኛ አይኮነን ማለት አይኮነን ስለዚህ ሕድሕድ ቃላት ናብ ዘይኮነ ክነሽርፎ ይብልናል ስለዚህ ውላድ ዓብይ ጸጋ እዩ በረከት ስጋዊ እውን ይባል ሓደ ንአዳምን ሄዋንን ካብ ዝተዋሃበ ጸጋን በረከትን ውላድ እዩ እቲ ውላድ ንሱ ንእግዚአብሔር ዘገልግል ኣብ ቅድሚ እግዚአብሔር ዘመስግን ንክኸውን ምክንያቱ ክፉእ ውላድ እቲ ንወለዱ ዘይሰምዕ ውላድ ንእግዚአብሔር እውን ኣይሰምዕን እቲ ንወለዱ ዘይሰምዕ ውላድ ኣብ ቅድሚ እግዚአብሔር ጽዩፍ እዩ ወይ ድማ ኣብ እግዚአብሔር ዘንድ ዝተጸየፈ ወይ ድማ ሕሱር እዩ ስለዚህ ውላድ ናይ እግዚአብሔር በረከት እዩ ውላድ ናይ ገዛ ሃፍቲ እዩ ውላድ ኣብዚ ምድሪ እዚ ሓደ ሰብ ዘትርፎ ናይ ሰብ ትርፉ ውላድ እዩ ስለዚህ ናትና ትርፊ ውጽኢታው ንክኸውን እግዚአብሔር ዝሃበና በረከት ውጽኢታው ንክኸውን እቲ በረከት ንሱ ህይወት ዘለዎ ንክኸውን ውላድና ብኸመይ መጀመርያ ይወለድ ብኸመይ መጀመርያ ክውለድ ይግባእ ጥዑ ውላድ ብኸመይ ይውለድ ጥዑ ውላድ ንኽንወልድ መጀመርያ ናትና ምድላው እንታይ የድሊ ዝብል ናይ መጀመርያ ንጽህና እዩ ናይ መጀመርያ ሕጊ እግዚአብሔር ምኽባር እዩ ብተክሊል ብስጋው ደሙ ብቁርባን ምምርዓው እዩ ብድንግልና ዘሎ ብተክሊል ብቁርባን ምናልባት ሰብ ኮይኑ በደካምነቱ ተሳሒቱ ከይፈለጠ ብዝተፈላለየ ምኽንያት ድንግልን እንተጥፊ ድማ ተነሲሁ ብቁርባን ናብ እግዚአብሔር ቀሪቡ ናብ ቤተ ክርስቲያን ብንስሐ ቀሪቡ መጽሐፈ ማእስባን ተደጊሙሉ ብቁርባን ታይገብር ጋብቹ ይፍጽም ማለት እዩ ቃል ኪዳን ይአስር ብድሕሪኡ እቲ ዝውለዱ ውላድውን ብንጽህና ይኸውን እንተዘይ ኮይኑ ግን ብቁርባን ብተክሊል ቃል ኪዳን አሲርና ብጭፈራ ነሕልፎት መርዓ ብድሕሪኡውን ወይኒ ካሊ መስተታት ዊስክታት ዘርጊሕና ሎማዓንቲ እንራኸወሉ እናተባሃለ ሰብኣይውን ስርሑ ፈቲሑ ሰበይቱውን ስርሓ ፈቲሓ ናይ ሩካቤ መዓልቲ ብጭፈራን ብዘፈንን ብመስተን እንድሕር ዝግበር ኮይኑ እቲ ሩካቤ ንሱ እቲ ዝውለድ ውላድ ስንኳን ንእግዚአብሔር ከኽብር ንርእሱውን ዘይኸውን ውላድ ይዝኸውን አበይ ከም ዘሎ ዘይፈልጥ ህይወቱ ዘይፈልጥ ውላድ ይዝፈር ማለት እዩ ስለዚህ እቲ ናይ መጀመርያ ንጽህና ካብ ወለድ ዝጅምር እዩ ካብ ሰብ ሓዳር ዝጅምር እዩ ኣቕጽል ኣቢሉውን እቲ ውላድ ምስተጸነሰ ወይ ድማ ሓደ ህፃን ምስተጸነሰ ኣብ ጽንሲ ግዜ እቲ ጽንሲ ኣብ መዓልቱ ከምኡውን ጥዑ ኮይኑ ክውለድ ኣፍቱ ውሽጢ ጽንሲ ስቑኢልካ ምብላዕ ሓራስሲ ስቑኢላ እያ ትበልዕ ስቑኢላ እያ ክንክን ዘልያ ኮፍ እያ ክትብል ዘለዋ ዘይኮነሲ ብዝተኻለ መጠን ዕረፍቲ ከም ዘለዎ ኮይኑ ዕረፍቲ ስጋዊ ነገር ግን ጸሎት ክትገብር ኣለዋ ጸሎት እንድሕር ዘይትገብር ኮይና ግን እቲ ዝውለድ ውላድ እንታይ ዝኸውን ያው ጸሊልካ ዘይጽሊ
ናብ እግዚአብሔር ዘይቀርብ ኩሉ ህይወቱን ከንቱ ዝኾነ አጉል ዝኾነ ህይወት ዘለዎ ውላድ ኮይኑ ይዛዓብ ማለት ናይ ወለዱ ምኽሪ ዘይሰምዕ ብዙሓት ወለድ ኣብዚ ግዜ እዚ አይ ምስማዕ እኮ ኣብዮምና ወዲ 3 ዓመት ህፃን ንወለድስ ኣብይዎም ወለድ እንታይ ኮይንኩም እንታይ ገይርኩም ንምንታይ አጽቢቅኩም ዘይትሕዝዎ ዝውላድኩም ይባሃል ዓብይ እንተ ኮይኑ ውን እንታይ ይባሃል ዋ ምስማዕ እኮ ኣብይኒ ይባሃል ወዲ 3 ዓመት ወዲ 6 ዓመት ወዲ 7 ዓመት 10 ዓመት ዘይገበረ ትሕቲ 10 ዓመት ዘለውን እንታይ ኮይንኩም ዘይተቀጽዕዎም ኣብዮምና እኮ ምስማዕ ኣብዮምና ይገርም እዩ ክንደየናይ ስንፈት ከም ዘለና ዘረድ እዩ ማለት እዩ ወዲ 3 ዓመት ንሕና ዘይቀጽዕናዮ ወለድ ዘይቀጽዕዎ ወለድ ዘይተቆጻጽሮሞ ኣብኒ ምባል ናይ ሓቂ ትክክለኛ መልስ ድዩ ኣይኮነን እግን እቲ ውጽኢቱ ናይ ምንታይ ውጽኢት ይኸውን ንዓና ዘሕረረና ዘሎ ንሕና ንእግዚአብሔር ዘሕረርናዮ ነገር ከይህሉ ምዝካር የድሊ ምክንያቱ እግዚአብሔር ከምቲ ኣቦታትና ክራገሙ እንከለው እንታይ እዮም ዝብሉ ካሊእ መርገም ኣይራገሙን ወሊድካ ጣዓሞ ይብሉ ውሉድ ክፉ እዩ እንታይ ማለት እዩ ወሊድካ ጣዓሞ ዝብሉ ዘሎ ብጣዕሚ ዘሸገሮም ውሉድ ብጣዕሚ ዘሸገረ ውላድ እንድሕርሃልዩ ሓደ ወለዲ ወሊድካ ጣዓሞ ይብሉ ንምንታይ ወሊድካ ጣዓሞ ዝብሉ እንታይልና እቲ ንስኻ ትገብሮ ዘለኻ ንዓኻ ይፍለጠካን ዘሎ ንዓይ ግን ብጣዕሚ ኣሕሪሩኒ እዩ ጨጓራይ ልሒጹኒ እዩ ነገር ግን ከምታ ትገብራ ዘለኻ ዝገብር ውላድ ይሃብካ እሞ እንታይ ትገብር ከም ዝነበርካ ዘዘኻኽረካ ውላድ ይሃብካ ማለት እዩ ስለዚ ንሕና ንእግዚአብሔር ዘሰረቕናዮ ንእግዚአብሔር ዝሸፈጥናዮ ንእግዚአብሔር ዘሕረርናዮ ንእግዚአብሔር ዘቀየምናዮ ነገር እንተሃልዩ እቲ ውላድ ንዓና ዘሕርር ንዓና ዘጨናንቕ ኮይኑ ይውለድ እንታይ ስለ ዝኾነ ንሕና ካብ እግዚአብሔር ወፃኢ ንእግዚአብሔር ከይፍቀድና ኢና ሓዳርና ዝምስርቶ ኣብዚ ግዜ እዚ ቃል ኪዳን ዝፍጸም ዘሎ ወለድ ኳስ ወሕስ ጠበቃ ኾውንዎ ዘይኽእሉ ኣብ ሆቴላት እዩ ኣብ እንዳባር እዩ እሞ ድማ ብስጋ ወደሞ ኣይኮነን እሞ ድማ ብቁርባን ኣይኮነን እሞ ድማ ብተክሊል ኣይኮነን እሞ ድማ ቃል ኪዳን የብሉን ኣሲረልከለኹ ኣሲረልካ ኣለኹ ኣፍቂረከለኹ ኣፍቂረካ ኣለኹ ጨብጨብ ጥራሕ እሞ ርችት እናወላዕኻ ከምኡ ኣይኮነን በዚ ዝተመስረተ ሓዳር ዝውለድ ህፃን እውን ንእግዚአብሔር ይእዘዝን ንወለዶ ይእዘዝን ከምኡውን ንህይወቱ ክኸውን ኣይኽእልን ንዓዲ ድማ ብዝበለፀ የጥፍእ ሰነፍ ውላድ ዓዲ የጥፍእ እዩ ዝብል መሰረተ ህይወት ማርያ ወጥንተ መድኃኒት ዘብቀዲሙ